The whole time trying to finish my food because of you. ዝተቐረበ መግቢ ንኽውድኦ ስድርኡ ዝነግርዎ ዝነበሩ ሜላ እዩ። ሓላፊ ነቲ ናትኩም ቦስ ንበሎ፣ ነቲ ናትኩም ቦስ ርእይቶ ክትህብዎ ከስጎኩም ይኽእል እዩ። ዶክተር ኣብይ ኣሕመድ ባዕሉ እውን ከምኡውን ሕርቃኑ ክገልጽ ኣብ ሰሙን እዚ ርኢኹም ክትኮኑ ትኽእሉ ኢኹም። ዝቕጽል ዝጸንሐ ደማዊ ከምኡውን ኣዕናዊ ኲናት ብዝተበጽሐ ስምምዕ ደው ከም ዝበለን ዝሕብር እዩ ማለት እዩ። 30,000 ዝዋግኡ ዝገዝኣቶ እያ ተርእየና ደላ። መመሰሊ ይገብርዎ ነይሮም ንኢትዮጵያውያን ማለት እዩ። ሰላም፣ ከመይ ትኾኑ ጋይስ? ካብ ፊሊን ሎም መዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ላይክ ምግባር ጀምሩ ኣዛ ቪድዮ። Let's go። ኣብዚ ሰሙን እዚ ብዝተዘርግሐ ደርፊ ብዙሓት ኢትዮጵያውያን ሕርቃኖም ክገልጹ ወይ እውን ብዛዕባኣ ክዛረቡ፣ ከምኡውን ዶክተር ኣብይ ኣሕመድ ባዕሉ እውን ብዛዕባ እዛ ደርፊ እዚኣ ርእይቶ ክህብ፣ ከምኡውን ሕርቃኑ ክገልጽ ኣብዚ ሰሙን እዚ ርኢኹም ክትኮኑ ትኽእሉ ኢኹም። እታ ደርፊ እዛ ትርእይዋ ዘለኹም ደርፊ እያ። ብዙሓት ደረፍቲ ዝሳተፉላ እያ ማለት እዩ። ስለዚ እዛ ደርፊ እዚኣ ምዝርጋሓ ከዓኒ ኣብዚ ሕጂ እዋን ብዙሓት ኢትዮጵያውያን፣ ኢቭን ኣፍሪቃውያን እውን፣ ከምኡውን ዶክተር ኣብይ ኣሕመድ እውን ብዛዕባ ርእይቶ ሂቡ፣ ዝተፈላለዩ ማዕከናት ዜና እውን ንዕኡ ይዝርግሖ ኣለዋ ማለት እዩ። ስለዚ ስለምንታይ እዮም ኢትዮጵያውያን ዝሓርቁ ዘለዉ፣ ስለምንታይ እዛ ደርፊ ኸ እንታይ መልእኽቲ እዩ ዘለዋ ዝብል ክንርኢ ኢና ማለት እዩ። ቅድሚ 40 ዓመት ሓደ ኣይሪሻዊ ቦብ ጌልዶፍ ዝተባህለ ደራፋይ ኣብ ደገ ውዒሉ ገዝኡ ምስ ኣተወ፣ እዋኑ ክሪስማስ እዩ ነይሩ። ስለዚ ገዝኡ ምስ ኣተወ ቴሌቪዥን እንዳረኣየ ከሎ፣ ኣብ ኣፍሪቃ ብፍላይ ከዓ ኣብ ኢትዮጵያ ዘጋጥም ዝነበረ ድርቂ ብቴሌቪዥን ይምልከቶ ማለት እዩ። ነዚ ምስ ረኣየ ከዓ ሓደ ሓሳብ መፂሉ፣ ኣብቲ ሽዑ እዋን ክሪስማስ እዩ ነይሩ። ስለዚ "Do They Know It's Christmas" ብምባል ሓንቲ ደርፊ ሰሪሑ። እታ ደርፊ ከዓኒ ኣብ ዩቲዩብ ኣላ እውን ክትሪእዋ ትኽእሉ ኢኹም። "Do They Know It's Christmas" ብምባል ወይ ከዓ ክሪስማስ ምዃኑስ ይፈልጡ ድዮም ብምባል ነቲ ዘሎ፣ ነቲ ዝነበረ ሽዑ ጥሜት ገሊፅዎ ማለት እዩ። ክሪስማስ ምዃኑስ ይፈልጡ ድዮም? እታ ደርፊ ከዓኒ ኣብ ዩቲዩብ ኣላ እውን ክትሪእዋ ትኽእሉ ኢኹም። "Do They Know It's Christmas" ብምባል ቅድሚ 40 ዓመት ሰሪሑ ሓንቲ ደርፊ ማለት እዩ። ስለዚ ኣብ ውሽጢ ውሑዳት ደቃይቕ ከዓኒ ልዕሊ 10 ሚልዮን ዝኣክል ገንዘብ ከዋፅእ ክኢሉ ማለት እዩ። ልዕሊ 10 ሚልዮን ገንዘብ ከዋፅእ ክኢሉ። ድሕሪኡ እውን፣ ድሕሪ ውሑዳት መዓልታት እውን ዝተፈላለዩ ኮንሰርት ኣዳልዩ ብዙሕ ገንዘብ ከዋፅእ ክኢሉ ማለት እዩ። ኣብቲ ሽዑ እዋን ዓቢ ዓቢ ኣስተዋፅኦ ዝገበረ፣ ከምዚ ትርእይዎ ዘለኹም ኣብዚ ጎግል ከርእየኩም ናቱ ቦብ ጌልዶፍ ዝተባህለ እዚ ትርእይዎ ዘለኹም እዩ ማለት እዩ። እዚ ኣብዚ ሕጂ እዋን ዘለዎ እዩ። ስለዚ ቦብ ጌልዶፍ ኣብ ናይ ሓገዝ ወይ ኣብቲ ሽዑ እዋን ኣብ ኢትዮጵያ ዘጋጠመ ጥሜት ዓቢ ኣስተዋፅኦ ካብ ዝገበሩ ሓደ እዩ ማለት እዩ በታ ደርፊ እዚኣ። ስለዚ እዛ ደርፊ እዚኣ ቅድሚ 40 ዓመት እያ ተደሪፋ ነይራ። ኣብዚ ሕጂ እዋን ከዓኒ ልክዕ ከም ዘላታ ደረፍቲ ቀይሮም ዘርጊሖማ ማለት እዩ። ቅድሚ 10 ዓመት እውን ተደሪፋ ነይራ እያ። ቅድሚ 10 ዓመት እውን በዓል ኤድ ሼራን ትፈልጥዎ ኢኹም፣ ኤድ ሼራን ደራፋይ። ስለዚ ኤድ ሼራን ዘለዎ ከዓኒ እታ ደርፊ ቅድሚ 10 ዓመት ተሰሪሓ ነይራ ማለት እዩ፣ 2014። ስለዚ 2014 እዋን ክሪስማስ ኣብ ዝነበረሉ "Do They Know It's Christmas" ብምባል ኣብ ኣፍሪቃ ዘጋጥም ዘሎ ትውክል እያ ብምባል ከም ዘላታ እታ ደርፊ ደጊሞማ ማለት እዩ። ኣብቲ ሽዑ እዋን እውን ኤድ ሼራን ተሳቲፉ ነይሩ። ድሕሪኡ ግን ኣብዚ ሕጂ እዋን ከዓኒ 2024 ከዓኒ እዋን ክሪስማስ እዩ። ሕጂ እውን "Do They Know It's Christmas" ብምባል ቅድሚ ትማሊ ዘርጊሖማ፣ ኣብ ዩቲዩብ ክትርእይዋ ትኽእሉ ኢኹም። ያ፣ ቅድሚ ክልተ መዓልቲ ተዘርጊሓ ኣላ ማለት እዩ። ኣብዚ ሕጂ እዋን እውን ነቲ ኣብ ኣፍሪቃ ዘሎ ኩነታት ትገልጾ እያ ብምባል ከም ዘላታ ዘርጊሖማ ማለት እዩ። ስለዚ እንተኾነ ግን ኣብዛ ደርፊ እዚኣ ብዙሓት ሰባት ክሳተፉ ይደልዩን፣ ንባዕሉ ሓደ ኤድ ሼረን ኣብቲ እቲ ዝነበረ ድምፀይ ኣውፅዎ ብምባል ወይ ኣብዛ ደርፊ እዚኣ ንኸይሳተፍ ኣልዩ ማለት እዩ። ምክንያቱ ኣብዚ ሕጂ እዋን ዘላ ኣፍሪቃ እታ ደርፊ ኣይትገልፆን እያ ብምባል እዩ ኣብዩ ማለት እዩ። እሱ ጥራይ እውን ኣይኮነን፣ ካልእ ራፐር ኣፍሪቃዊ እውን ነይሩ ቅድሚ ሕጂ ዝተሳተፈ እታ ደርፊ። እሱ እውን ነዚ ኣብዚ ሕጂ እዋን ዘሎ ኣፍሪቃ ትገልፅ ኣይኮነትን እታ ደርፊ ብምባል ኣብዩ ማለት እዩ። እታ ደርፊ ከም ትሪእዎ ዘለኹም "Do They Know It's Christmas" እያ ትብል ነይራ። እሱ ግን "We Know It's Christmas" ብምባል ናቶም እንታይ ዝበሃል ኣንጻር ናቶም ደርፊ ሰሪሑ ማለት እዩ። ስለዚ እቲ ዝበዝሐ ንኢትዮጵያ ትገልጽ ነይራ፣ ኣብቲ ሽዑ እዋን ዝነበረ ድርቂ ጥሜትን ኣብ ኢትዮጵያ ትገልጽ ነይራ ማለት እዩ። ሕጂ ግን ብሓፈሻ ንኣፍሪቃ ኢሎም እዮም ደሪፎማ ዘለዉ። ብሓፈሻ እቲ ስእልታት ቅድሚ ሕጂ እታ መጀመርያ ደርፊ ኣቲኹም ድሕሪ ሪኢኹማ ናይ ኢትዮጵያ እዩ ዝበዝሐ ስእሊ ዝነበረ፣ ኢትዮጵያውያን እዮም ዝበዝሑ ዝረኣዩ ነይሮም። ኣብዚ ሕጂ እዋን ግን ብሓፈሻ ንኣፍሪቃ ብምባል እዩ፣ ኣብ ኣፍሪቃ ዘጋጥም ዘሎ ሽግር ብምባል እዮም ሰሪሖማ ማለት እዩ። እዚኣ እያ እታ ደርፊ ኣብዚ ሕጂ እዋን ቀንዲ ካብ ኩሎም መራሕቲ ኣፍሪቃ ዶክተር ኣብይ ክነቕፋ ዝገበሮ ወይ ከዓ እዛ ደርፊ እዚኣ ኣብዚ ሕጂ እዋን ምዝርግሓ ካብ ጥቕማ ጉድኣታ ይበዝሕ ብምባል እዩ ርእይቶ ሂቡ ማለት እዩ። እትሪእዎ ዘለኹም ዴይሊ ሜል ዘርጊሖም ኣለዉ፣ ካልእ ዝተፈላለዩ ማሕበራዊ መራኸቢታት እውን ዘርጊሖም ኣለዉ ማለት እዩ። ኢትዮጵያውያን ዝተፈላለዩ እውን ብዛዕባኡ ዜና ክሰርሑ፣ ኣባይ ቲቪ፣ ካልእ ካልእ ቴሌቪዥናት እውን ብዛዕባኡ ዜና ክሰርሑ ርእዮም ኣለኹ ማለት እዩ። ስለዚ ኣብዚ ሕጂ እዋን ንኣፍሪቃ ዝገልጽ ኣይኮነን ብምባል እዮም ዝቃወሙ ዘለዉ። እዚ ጥራይ ኣይኮነን እውን ኣብዚ ሰሙን እዚ ንኢትዮጵያ ዘሕረቐ። እዚ ትሪእዎ ዘለኹም ኮሜድያን እውን ኣብዚ ቀረባ እዋን ኣብ ሓደ ዘዳለወሉ ዝነበረ፣ ሓደ መደብ ዘዳለወሉ ዝነበረ፣ ሓንቲ ካብቶም ኣብ ታሕቲ ዝነበሩ ተዓዘብቲ ካበይ ሃገር ኢኺ ኢሉ ሓቲትዋ፣ ኢትዮጵያዊት እየ ኢላቶ። ስለዚ ኢትዮጵያዊት እየ ምስ በለቶ ብዛዕባ ኢትዮጵያ ዝተዛረቦ ንብዙሓት ኢትዮጵያውያን እዚ የሕርቕ ነይሩ ማለት እዩ። ንሳ ከስማዕኩም። Yes, what country? Ethiopia! ካብ ኢትዮጵያ ኢላቶ። That's why ኢትዮጵያ ዝብል ዘላ። Ah, what's your name? Okay, fuck it, but it's awesome you're from Ethiopia. Rakeb, yeah? ራኬብ፣ ራኬብ እያ ሽማ፣ ያ። Listen, I love you, girl, but I suffered my entire childhood because of you. Because every time I couldn't finish my food, my parents would say, "The children of Ethiopia are hungry. You better finish your plate." And I sat there and I cried the whole time, trying to finish my food because of you. ስለዚ እዚ ኮሜድያን እዚ ኣብ ግዜ ንእስነቱ ዝተቐረበ መግቢ ንኽውድኦ ስድርኡ ዝነግርዎ ዝነበሩ ሜላ እዩ ዝነግር ዘሎ። ኣብ ኢትዮጵያ ዘለዉ ህፃናት ጠምዮም እዮም ዘለዉ ብምባል ወይ ከዓ ነቲ ዝተቐረበሉ መግቢ ንኽውድኦ መመሰሊ ይገብርዎ ነይሮም ንኢትዮጵያውያን ማለት እዩ። ስለዚ እቲ ማስ ሜድያ ሒዝዎ ዘሎ ምስሊ ወይ ከዓ ብዛዕባ ኣፍሪቃ ብሓፈሻ ክትብል ከለኻ እቲ ማስ ሜድያ ሒዝዎ ዘሎ ምስሊ ማዕረ ክንደይ ጽልዋ ክገብረልካ ከም ዝኽእል ካብዚ ክትርዳእ ትኽእል ኢኻ ማለት እዩ። ከም መመሰሊ ዝጥቀሙልካ እንድሕር ሃልዮም ወይ ናይ ጥሜት ኣርማ ይገብሩኻ ኣለዉ ማለት እዩ ብሜድያ ጥራይ። ስለዚ ኣዝዩ ዓቢ ጽልዋ እዩ ዘሎ ማለት እዩ። ስቲል ኣብዚ ሕጂ እዋን ዓመት ዓመት ትዝርጋሕ ምህላዋ እዩ። ድሓን ቅድሚ 40 ዓመት ኦረዲ ከይዱ እንድዩ፣ ግን ኣብዚ ሕጂ እዋን ግን ዓመት ዓመት ወይ 10 ዓመት 10 ዓመት እታ ደርፊ ከም ዘላታ ትዝርጋሕ ምህላዋ ግን ዓቢ ጽልዋ ከም ዘለዎ እዩ ዘርእየካ ማለት እዩ። ስለዚ ብዛዕባ እዚ እንታይ ትብሉ? ብዙሓት ሰባት እውን ኣብ ኮመንት እንድሕር ርእየ ወይ ከዓ ኣብቲ ብፍላይ ናይ በዓል ዶክተር ኣብይ ካልእ ካልእ ዜናታት ክሰርሑ ምስ ረኣኽዎም እውን እታ ደርፊ ኣብዚ ሕጂ እዋን ንኣፍሪቃ ትገልጽ እያ ዝብል እውን ኣይሰኣንን እዩ። ስለዚ ንስኹም ከ ርእይቶ ኣቕምጡ ብዛዕባ እዚ ሕጂ እዋን ዘሎን እታ ደርፊ ትምልከት ድያ ኣይትምልከትን ዝብል ርእይቶኹም ኣቕምጡ። ቴስላ እዚ ዓመት እዚ ብዙሕ ቴክኖሎጂ ይሰርሕ ዘሎ ኤሎን ማስክ ኣይተኻእለን። እዚ ዓመት እዚኣ ከም ትሪእዎ ዘለኹም እውን Kim Kardashian shows off 30K Tesla bought፣ 30,000 ዝዋግኡ ቴስላ ቦት ዝገዝኣቶ እያ ተርእየና ደላ። Can you do this? I love you. You know how to do that? ትሪእዎ ዘለኹም ናብ ሰብ ሞር ዝቐረበ፣ ምናልባት ከምዚ ዓይነት ቪድዮ ናይ ቴስላ ርኢኹም ክትኮኑ ትኽእሉ ኢኹም። ናብ ሰብ ሞር ዝቐረበ 30,000 ዝሽየጥ ዘሎ ቴስላ ሮቦት እዩ። Do we do? Go running. Let's go for a run. Do you know how to do? Oh, you are Hawaiian. 30,000 ተስላ ሮቦት ክሽየጥ ጀሚሩ ኣሎ። ከም ትሪእዎ ዘለኹም ናብ ሰብ ዝቐረቡ እዮም። ኢቭን ዓመት ዓመት እውን እንዳተሓደሱ ክኸዱ እዮም። ስለዚ ሞር ናብ ሰብ እንዳቐረቡ ክኸዱ እዮም። ኢቭን ካብ ሰብ እውን ዝበለፀ ተግባራት እንዳገበሩ ክኸዱ እዮም። ስለዚ ሮቦት ክመልዋ እዮም ዝመስሉ እዛ ዓለም እዚኣ ማለት እዩ ድሕሪ ውሑዳት ዓመታት። እቲ ን13 ኣዋርሕ ኣብ መንጎ እስራኤልን ሊባኖሳዊ ዕጡቕ ጉጅለ ሕዝቡላህን ክቕጽል ዝጸንሐ ደማዊ ከምኡውን ኣዕናዊ ኲናት ብዝተበጽሐ ስምምዕ ደው ከም ዝበለን ዝሕብር እዩ ማለት እዩ። እዚ ከኣኒ እቲ ብኣላይነት ኣሜሪካን ሰብ መዚ ሊባኖስን ክካየድ ዝጸንሐ ጽዑቕ ዲፕሎማሲያዊ ጻዕርታት ከም ዝሰመረ፣ ውግእ ደው ክብል ክልቲኦም ወገናት ከም ዝተሰማምዑን ፕረዚደንት ኣሜሪካ ጆ ባይደን ቅድሚ ትማሊ ሓቢሩ ማለት እዩ። እዚ ከኣኒ ኣዝዩ ደስ ዘብል እዩ። ብፍላይ ከኣ ንሊባኖስ ዓብዪ ሩፍታ ከም ዝፈጠረን እዩ ዝንገር ዘሎ። በዚ ከኣኒ ኣሽሓት ድሮ ካብ መረበቶም ተመዛቢሎም ዝጸንሑ ብዙሓት ሰባት ናብ ቤቶም ከም ዝተመልሱ እዩ ዝግለጽ ዘሎ፣ ብፍላይ ሊባኖሳውያን ማለት እዩ። ፕረዚደንት ጆ ባይደን ወሲኹ፣ እዚ ስምምዕ ካብ ትማሊ ረቡዕ ጀሚሩ ኣብ ግብሪ ከም ዝውዕልን ኣብ ዶብ እስራኤልን ሊባኖስን ዝካየድ ዘሎ ውግእ ከብቅዕ እዩ ብምባል፣ ዘላቒ ምቁራጽ ተጻብኦታት እውን ክኸውን ትጽቢት ከም ዝግበረሉን እዩ ገሊጹ ዘሎ። ስለዚ እዚ ሓደ ካብቲ ደስ ዘብል ናይ ሰሙን እዚ ዜና እዩ ማለት እዩ። ካልእ ብዛዕባ እዚ ወዲ ክነግረኩም፣ እዚ ትሪእዎ ዘለኹም ሓዳሽ ፈጠራ ናይ ስራሕ እዩ ፈጢሩ ዘሎ። እሱ ከዓ እንታይ እዩ? ኣብዚ ሕጂ እዋን ኣብ ዝኾነ ይኹን እትሰርሕሉ ስራሕ ማለት እዩ፣ ነቲ ናትኩም ሱፐርቫይዘር፣ ነቲ ናትኩም ሓላፊ፣ ነቲ ናትኩም ቦስ ንበሎ፣ ነቲ ናትኩም ቦስ ርእይቶ ክትህብዎ ወይ እውን ሽግራቱ ክኸውን ይኽእል እዩ፣ ወይ እውን ክፈትሖ ዘለዎ ነገር ንክትነግርዎ ከስጎኩም ይኽእል እዩ። ንኣብነት ሓንቲ ናይ ውልቂ ትካል ስራሕ ትሰርሑ እንድሕር ሃሊኹም፣ ነቲ ናትኩም ቦስ እዝን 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 ፍታሕ ግበረልና፣ እዝን እዝን ሽግር ኣለካ፣ እዝን እዝን ከምዚ ዓይነት ኣለካ ኢልኩም ክትነግርዎ ከስጎኩም ይኽእል እዩ፣ ምሾ? ስለዚ እንታይ ኢኹም ክትገብሩ ትኽእሉ? ነዚ ትሪእዎ ዘለኹም ወዲ ናቱ ዌብሳይት ኣለዎ። ስለዚ ኣብቲ ዌብሳይቱ ከይድኩም ጀስት እንታይ ኢኹም ትገብሩ? ሽም ምንጋር ኣየድልየኩምን እዩ። ኣብ ከምዝን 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 ቦታ ቦስ ናትና ከምዝን ከምዝን ሽግር ኣለዎ ወይ ከዓ እቲ ስራሕ ከምዝን ከምዝን ሽግር ኣለዎ ብምባል ትነግርዎ። ስለዚ እዚ ከዓ ብኣካል ከይዱ ባዕሉ ይነግር ማለት እዩ። ስለዚ ኦረዲ እቲ ሽም ኣይፍለጥን እዩ። ከይዱ ግን ነቲ ናትኩም ቦስ ወይ ነቲ ናትኩም ሓላፊ እቲ ሽግራት ዘሎ ክነግሮ ክእል እዩ ማለት እዩ። ባዕልኹም ካብ ትስጎጉ ባዕሉ ክነግረልኩም ይኽእል እዩ። ስለዚ በይና ክሬቲቪቲ እያ። ንመጀመርያ ግዜ እዩ ዝሰርሓ ዘሎ እዛ ስራሕ እዚኣ ማለት እዩ። ገለ ካብቲ ቪድዮታቱ ከርእየኩም እየ፣ ምክንያቱ ቪድዮታት ይስእሎ እዩ ንኩሉ ዝኸዶ ቦታ። How you doing, Miss Diane? Okay, what kind of complaints do we Are you in charge here? Here it says she thinks everyone is a pushover. What? Bad attitude. It says right here, you think you own the place. I want to know who said that. They were my discretion if I want to let you go or not. That's yes, it is. Yes, it is. I can fire you if I want. What? What? I can let you go if I want, ma'am. What's her name? I don't understand. What Ma'am, I need to know your name. I don't ስለዚ ከም ትሪእዎ ዘለኹም ብፍላይ ዓበይቲ ትካላት እንድሕር ኮይኑ፣ ሕጂ ከም ትሪእዎ ዘለኹም ከይዱ ነዛ ናይ እዚኣ ትካል እዚኣ ሓላፊ ወይ እውን ኣብኣ ዘሎ ሱፐርቫይዘር ክኸውን ይኽእል እዩ። ንዕኡ ከይዱ ሽግራቱ እንድሕር ነጊርዎ ክሓርቕ ይኽእል እዩ። ተረዲኹም ኣለኹም? ስለዚ ብኣንጻሩ ሰራሕተኛ ከምኡ ኢሉ እንተዛሪብዎ ከዓ ክሳብ ክሰጎ ይኽእል እዩ ማለት እዩ። ስለዚ ዓቢ ትካል እንድሕር ኮይኑ ከዓኒ ሽግራቶም ክነግርዎም ከሎ ወይ ከዓኒ ኢቭን ሽግራቶም ክነግርዎም ከሎ ዝህብዎ ሪስፖንስ ከዓኒ እቲ ዝለዓለ ሓላፊ ቪድዮ ስለ ዝዝርጋሕ ዘሎ እቲ ዝለዓለ ሓላፊ እውን ክሰምዖ እዩ። ስለዚ እሶም እውን ክስጎጉ ይኽእሉ እዮም። እቶም ቦስ ኮይኖም ዘለዉ እዚኣ ክስጎጉ ይኽእሉ እዮም ማለት እዩ። Understand why you're even here. I don't know why. And right here it says you have a bad attitude. I'm seeing it right now. You putting it on display, and it's trickling off on your workers because she has a bad attitude. ስለዚ ከምዚ ዓይነት ሽግራት እንድሕር ሃልዩኩም፣ ብፍላይ ዓበይቲ ትካላት ትሰርሑ ሰባት እንድሕር ኮይንኩም፣ ኣብዛ ካልመር ዋይት ስትሪት ትብል ዘላ ናቱ ኣካውንት ኣቲኹም፣ ኣብቲ ናቱ ዌብሳይት ኣቲኹም ናትኩም ኣድረስ፣ ናይ ስራሕኩም ኣድረስን ሽግራትኩምን ትፅሕፉ፣ then ክፍትሓልኩም ይኽእል እዩ ማለት እዩ። ወይ ከዓኒ እሱ ብቪድዮ ምስ ዘርግሖ ከዓኒ እቲ ዝለዓለ ሓላፊ እውን ክሪኦ ስለ ዝኽእል ወይ ከዓ ወናን ናይ ትካላት እውን ክርእይዎ ስለ ዝኽእሉ ክስጎጉ ይኽእሉ እዮም። ስለዚ ወይ ከዓ ክፍታሕ ይኽእል እዩ ማለት እዩ። እዚኣ ገለ ዓይነት ሲስተም እያ፣ ኣድኒቕናዮ ኣለና፣ ፅብቕቲ ፈጠራ እያ። ዋይ ዋይ፣ ናይ ደሓኔ ቦይ ገብሩ፣ ከርዳእኩም ኢለ እምበር ናይ ደሓኔ ሎማዓንቲ። ከርዳእኩም ኢለ እምበር ናይ ደሓኔ። ሰበይትኹም ምስ ሓደ ሓጓብ ሓጎብ ሓጎብ ኢሉ ዝኸይድ ሸይጣን ሰልችዎ እንከሎ ዝፀፍዖ ይመስል። ቅርብ ኢልካ ክትሪኦ ኸ ሰበኽ ሳግም ህበይ ምስኡ ክትከይድ ርእየ ኣቦይ ገብሩ ሎም። ኣንታ ናይ እንዳመን በጣሕ ሂበጃኻ ኢለካ። እዚ ትብሎ ዘለኻ ሰብኣይ እኮ ነኮ እየ ብገዛእ ሰበይተይ። ኣነ ፅቡቕ እዩ፣ ነብሶም ምፍላጦም ፅቡቕ እዩ። ኣበይ ገብሩ። ደንበር ከማጨሎ ፀጊብካ ኢኻ ብቐዳማይ ኬድካ ነርካ እኮ ገዲፍካዮ ትኸውን ንስኻ። ንዓኻ ደኣ እኮ ቀደም ተጋግዮም እዮም እምበር ከጠምቑኻ ከለዉ ማይ ከብዝሑልካ ነይርዎም። ፅቡቅ ገይሮም፣ ፅቡቅ ጌርካ ክትሓስብ ወዲ ዛዒባ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ክሳብ ኔክስት መደብ ንራኸብ፣ ሰላም።